ሰላም ሰላም ክቡራት ኣሕዋት ተኸታተልቲ ናይዚ ዮናስ ሾው ትብል ኣብ ሙሉእ ዓለም ዘለኹም ሙሉእ ጥዕናን ሙሉእ ሰላምን ረህዋን ክምንየልኩም ካብዚ መመፃል ኣብዚ ዓለም ንምንታይ ተወሊደ ዝብል ኣርእስቲ ኢና ክነልዕል። ንሕና ኣምላኽ ኣብዚ ዓለም ክወልደና ከሎ ንምንታይ ወሊድና? ነፍሲ ወከፍ ነፍስና እንድሕር መርሚርና እያ ኣምላኽ ዓላማ ኣለ ወይ ኣብ ልዕለና ማለት ንሕና ኸ ከም ሰብ ዕላማና ንገብር ኣለና ዶ እንተልና ንነፍስና ክንምንምሮ ኣለና። ኣነ ማንም ሰብ ጃጅ ክገብር ዘይኮንኩ መጀመርያ ኣነ ንነፍሰ እየ ጃጅ ዝገብር ይገብር ኣለኹ ደበቱ ናቱ ትእዛዝ እንተይለ ይገብር የለኹን። እንታይ ደኣ ዓለምን ከባቢኣን ናይ ስጋ ውሒጥኒ ኣብ ሃረምረምን ኣብ ሃጀምጀምን ይነብር ስለ ዘለኹ ከመይ ገይረ ደኣ እሞ ናብቲ ዝዕበየኒ ኣምላኽ ፍቕሪ ኮይነ ከመላለስ እንተይልና ቀሊል እዩ። ካብ ኣባት የድልየና ካብ እናት የድልየና በዓልና ንሕና ኣገልግሎኣገልገልቲ ናይ ኣምላኽ ኢና። ኣምላኽ እዚ ካህን ኮንካ ጥራሕ ወይ ከዓ እናት ኮንካ ኣገልግለኒ ኣይበለና። ምንታይ ደኣ ነፍሲ ወከፍ በዓልኻ ኣገልጋሊ ክትከውን ኣገልጋሊ ማለት ናይ እግዚኣብሔር ትእዛዝ ዝፍፅም ወይ ከዓ ብመንገዱ ዝመላለስ ይበሉ ሓንቲ ካልእ የብሉን። ግን ከምኡ ክንገብር እንታይ ኣሎ ፅግመና? ምንም ንሕና ናብ መርዓ እንተኢሎምና ዋ ኮበርና ንሃርም ናብ ቤተ እግዚኣብሔር እንተኢሎምና ግን የማን ፀጋም ንብል ድቃስ ይወስደና እንታይ ስለ ዝኾንና ሰይጣን ይፀቕጠና ዘሎ። ግን ሰይጣን ክፀቕጠና ከሎ ካባይ ርሓቕ እንተዘየልናዮ ኣብኡ ክንነብር ኢና ማለት እዩ። ግን ኣምላኽ ስለ ዘይርእየና መስለና ይርእየና ንፈደቓኒ ሰብ ከይርእየና ኢና ንሕና ሕማቅ ክንገብር ከልና ንርእዳ እምበር ኣምላኽ ኣብ ልዕለና ከምዚ ኣምላኽ ኣብ ኩሉ ቦታ እዩ ዘሎ። ከምዚ ኣብ ሓደ ቦታ ከይዶም ኣብ ሓደ ዓድስ እዛ ማኪናስ ክንድዳኣ ከምስ ኮነስ እንታ ክትከውን እያ ኢሎም ሞ ወይ ኣምላኽ ኣብ ዓድና ስለ ዘሎ ከምዚ ሓደ ደብሪ ንኣብነት ኣብ ከባቢና ዝኾነ ደብሪ ኣለዎ ወይ ከዓ ቕምስና እቲ ቕምስና ዘሎ ናይቲ ሰብ ናይቲ ዓዲ ጥራይ መስሎ ናይ ኩሉ እዩ። ግንቲ መዲና ኣለም ንኣብነት ዝበሃል ንድሕር ኣሎ ኣብ ሓደ ቕምስና መዲና ኣለም ምናልባት ናይቲ ዓዲ ይመስሎ መዲና ኣለም ግን ናይ ኩሉ ዓለም ዘድሓነ እዩ ማለት እዩ። ሕጂ ሰብ ከይፀልኣና መርዓ ስለ ዝገበረ ወይ ሕፀ ስለ ዝገበረ ንኸይድ ኣምላክ ኣይፀልኣና እንዲዳ ሰብ ስለ ዝርእየና ዘሎ ከይርእየና ጥራሕ ኢና ዳ ንፈርሕ ዘለና ከይሕዘልና ከይቀየመልና እምበር ኣምላክ ሕማቕ ነገር ክንገብር ከለና ዘይርእየና ድዩ? ካሜራ እኳ ብሓደ ቦታ ካተኽእል ኣምላክ ግን ካሜራ ናይ ኩሉ ኣብዚ ኸድናዮ ምሳና እዩ ዘሎ ወፊርና ክንኣቱ ብፍላይ እዚኦም ትራክ ንዝውር ዲና ወይ ክንዝውር ንሓስብ ዝና ዘለና ኣምላኽ ኣፊሩ ክእትወና ብሰላም ንጎ ምስተሰእና ኣቦና ብሰማይ ትነብር እዚ ጸሎት ደጊምና ክንከይድ ኣለና እምበር ትራከይ ብድሕሪት እንታይ ኣሎ ጎማ ናፊሲ ይገለ ንድሕሪ ክንብል ኮይንና መጀመርያ ጸሎት ንድሕሪ ጌርና ግን ተባሪኽና ንውዕል በረኸትና ከዓኒ ናብ ቤተሰብናን ናባናን ከዓ ይሓልፍ። ኩሉ ግን ኣሕዋተይ ፍቕሪ ልዕሉ ኩሉ ኣሳሊት ስለ ዝኾነት ክንፋቐር ኣለና ክንመዓዓት ኣለና ክንመኻኸር ኣለና። ዓለም ከምኡ እንዳተመላላኻን እንዳመላእኻን ስለ ትኸይድ ዝወድሓንኩም ዝኾነ ርእቶ ሓሳብ እንተልኩም ከዓኒ ኣብ ልዕለይ ሰደፎነይ ፐርሶናል ድውለይ 704-763-9215 ሰሰናዩ ኣምላኽ ምሳይ ምሳኹም ምስኩላትኩም ይኹን። God bless everybody. Bye bye. Ciao.